ዕድላት ትምህርቲ ንምስፋሕ ክካየድ ብዝጸንሐ ገዚፍ ወፍሪ መጠን መሃይምነት ኣብ ኤርትራ ናብ 25 ሚእታዊት ምውራዱ ጸብጻባት ሚኒስትሪ ትምህርቲ የመልክቱ። በብቋንቋኡ ዝካየድ ዘሎ መደባት ምጥፋእ መሃይምነት ድማ ኣብዚ መዳይ እዚ ዓቢ ተራ እዩ ዘለዎ። ነዚ ንምግምጋም ሃገራዊ ዋዕላ ምጥፋእ መሃይምነት ንምክያድ ምድላዋት ይግበር ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም። ሃገራዊ ዋዕላ ምጥፋእ መሃይምነት 8ን 9ን መስከረም ኣብ ኣስመራ ክካየድ ምዃኑ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትን ዓበይትን ሜድያን ኣቶ ገብረዝጊ ድማም ሓቢሮም። ኣቶ ገብረዝጊ ኣብ ሓበሬትኡ ዕላማ እቲ ዋዕላ መሃይምነት ንምጥፋእ ዝሰላሰሉ ዘለዉ ዕማማትን ውጽኢቶምን ብምግምጋም ኣብ ቀጻሊ ዘስርሑ ውሁዳት ውጥናት ንምሕንጻጽ ብቐንዱ ድማ ብድሆ ኮይኑ ብዛዕባ ዘሎ ደግሲ መሃይምነት ንምዝታይን ግጉይ ርድኢታት ንምእራምን ከም ዝኾነ ገሊጹ። መሃይምነት ኣጥፊኦም ዝንበብ ዝጸሓፍ ብኡ ዝስራሕ ስራሓት እንተዘይረኺቦም እንደገና ኣብ መሃይማን ኮይኖም ክርከቡ ስለ ዝኽእሉ ነዚ ንምክልኻል እንታይ ክንገብር ኣለና? በብኸባቢኡ ንሓስቦ ብዙሕ ስራሓት ኣሎ። ነዚ ግን ብሓባር ክንዝትየሉ፣ ምኽንያቱ ናይ ኣብያተ ንባብ ሕቶ ኣሎ፣ ናይ ቀጻሊ ትምህርቲ ብምሸታዊ ጌርካ ኣሎ፣ ናይ ኮርሳት ኣሎ፣ ናይ ካልእ ሓጸርቲ ሙያዊ ስልጠናታት ኣሎ። እዚታስ ከመይ ንገብሮ፣ ከመይ ንገጥሞ፣ በብኸባቢኡ በብዞብኡ ሓደ ካብቲ ብሓባር ክንዝትየሉ፣ ኩሉ ሰብ ከኣ ኣፍልጦ ኣሕዲሩ ብዛዕባ እዚ ደግሲ ዝኣክል ንቕሓት ኣጥርዩ ነዚ ክቃለሶ በብኸባቢኡ ከም ዝግባእ ኣብ ሓደ ናይ ሓባር መረዳእታ ንምብጻሕ እዩ። ገስጋስ መደብ ምጥፋእ መሃይምነት፣ ምልውዋጥ ተመክሮ፣ መሃይምነት ንምጥፋእ ዝሕግዙ ሓደስቲ ሓሳባት ምምንጫው፣ ከምኡ እውን ኣብ ዝተፈላለዩ ቦታታት ዘሎ ብድሆታትን መፍትሒኡን ኣብ ዝብሉን ካልኦትን ዛዕባታት ክዝተ ምዃኑ እውን ኣብሪሆም። ብተወሳኺ መሃይምነት ንምጥፋእ ኣብ ዝካየድ ዘሎ ጻዕሪ ኣብነታዊ ተራ ንዝጻወቱ ዜጋታት ምሽላም፣ ውድድራት ሓፈሻዊ ፍልጠት ብመንገዲ መራኸቢ ብዙሓንን ካልኦት መሰናድኦታትን ኣካል ናይቲ መደብ ምዃኖም ኣረዲኦም። መደብ ትምህርቲ ንዓበይቲ ኣብ ኩሉ ከባቢታትን ብሄራትን ሃገርና ንምትእትታው ክካየድ ዝጸንሐ ሓያል ዕማም ጽቡቕ ውጽኢት ከም ዝተረኽቦ ዝጠቐሰ ኣቶ ገብረዝጊ፣ ዘይምጥርናፍ ዓድታት ሓደ ካብቶም ቀንዲ ማሕለኻታት ኮይኑ ከም ዝጸንሐ፣ ንምፍትሑ ከኣ ሓያሎ ስጉምትታት ይውሰዱ ከም ዘለዉ ኣረዲኦም። መደባት ምጥፋእ መሃይምነት ኣብ ኩሉ ከባቢታት ሃገር ብኩሉ ቋንቋታት ዳርጋ ክበሃል ይከኣል፣ ብጀካ ናይ ሕዳርብ ዘካየድናዮ መደባት ምጥፋእ መሃይምነት ዕዉት ነይሩ ክበሃል ይከኣል። ምኽንያቱ ዝበዝሑ ንኡሳን ዞባታት፣ ምምሕዳር ከባቢታት ዳርጋ መሃይምነት ኣብ ዝተሓተ ደረጅኡ ወሪዱ ኣሎ። እዚ ማለት ዝተረፈ ስራሕ የለን ማለት ኣይኮነን። ኣብ ብዙሕ ከባቢታት እውን ምስ ኩነታት መነባብሮ ናይ ህዝቢ፣ ናይ ምጥርናፍ ዓድታት ይኹን ናይ ቁጠባዊ ኩነታት ናይ ህዝቢ ይኹን ዝተርፈና፣ ትሑት ርድኢት ናይ ህዝቢ እውን ዝተርፈና ስርሓት ኣሎ። መጠን መሃይምነት ኣብ ኤርትራ ኣብዚ እዋን እዚ ናብ ትሕቲ 25 ሚእታዊት ከም ዝወረደ፣ ካብ ስሩዕ መደባት ትምህርቲ ወጻኢ ማለት ብመደብ ትምህርቲ ንዓበይቲ ድማ ኣብ ዝሓለፉ ናይ ናጽነት ዓመታት ልዕሊ ፍርቂ ሚልዮን ዜጋታት ከንብቡን ክጽሕፉን ከም ዝበቕዑ ሰነዳት ሚኒስትሪ ትምህርቲ የነጽር። ኣህጉራዊ መዓልቲ ምጥፋእ መሃይምነት ዓመታዊ 8 መስከረም ከም እትዝከር ይፍለጥ። ኣብ መደበር ጥዕና ሕምብርቲ ኣገልግሎት ክንክን ኣደን ዕሸልን ብ20 ሚእታዊት ክብ ከም ዝበለ ሓላፊ እታ መደበር ጥዕና ገሊጹ። ንጸብጸብ ናዝሬት በይን ያሲን ሳልሕ ከቕርቦ እዩ። መደበር ጥዕና ሕምብርቲ ንኡስ ዞባ ጋላ ነፍሒ ዝነበራ ጸገም መመርመሪ ክፍሊ ነፍሰ ጾራት ብምፍትሑ ክትህቦ ዝጸንሐት ኣገልግሎት ክንክን ኣደን ዕሸልን ብ20 ሚእታዊት ክብ ከም ዝበለ ሓላፊ እታ መደበር ጥዕና ነርስ ፍስሃ እልፈ ገሊጹ። ነፍሰ ጾራት እንዳተመላለሳ ብውሕዱ ስጋ ኣርባዕተ ግዜ እንዳመጻ ስጋ ዝሓርሳ ንርእየን ኣለና ማለት እዩ። ሕጂ ነፍሰ ጾራት ብምሉኣተን እየን ዝመጻ ዘለዋ። ሕጂ ድሓር ሕርሲ ነካይድ ኣለና። ሕርሲ ኣብዚ እዋን ስጋ 70 ሚእታዊት ኣብ ትካልና እዮም ዝሓርሳ። ካብ 15 ስጋ 20 ዝኾና ኣዴታት ይሓርሳ ኣለዋ ማለት እዩ። ብዓውሩ ደሞ ንሰርሓሉ ድሕሪ ሕርሲ ኣብ ገዘን ከይደን ንከታተለን። ብምትሕብባር ነበርቲ ዝተሃንጸ ክልተ ተወሰኽቲ ክፍልታት ንስርሖም ዓቢ ደገፍ ከም ዝኾኖም ዝሓበረ ነርስ ፍስሃ፣ በብእዋኑ ብዝማልኣላ ዘሎ ኣገልግሎታት ኣብ ከባቢኦም ካብ ዝርከባ ዓድታት ዞባታት ደቡብን ጋሽ ባርካን ንዝመጹ ሓዊስካ ንልዕሊ 10,000 ሰባት ከም እተገልግል ኣብሪሁ። ኢመርጀንሲ ክህሉ ይኽእል እዩ፣ ሓደጋታት፣ ዘይንቡር ሕርሲ ድዩ፣ ሓደጋታት ክመጽእ ከሎ ኣምቡላንስ ስለ ዘላትና እታ መኪና ቀልጢፍና ኣብ ሆስፒታል ንወስደን ማለት እዩ። ሕጂ እቲኣ ኣምቡላንስ ብጣዕሚ እያ ተገልግለና። ሓራሳት ኣብዚ ምስ ሓረሳ ገዘን መልሰን ክሓርሳ ከለዋ ተጸዊዓ ትኸይድ። ምክንያቱም ሓደ ዓዲ ጥራይ ስለ ዘላትና፣ ሓደ ሓደ ኣካባቢያትና በዚ ደቡብ ጋሽ ባርካ ስለ ዘለዉ ካብኡታት ይመጹና እዮም ሓሓሊፉ። ስለዚ ብፍላይ እዚ ናይ ካብ ጋሽ ባርካ ምምጻእ ንምእታውን ስለ ዘሎ፣ ሕጂ እዚ ኣምቡላንስ ብጣዕሚ ትጠቅመና ኣላ። ሓላፊት ኣገልግሎታት ጥዕና ኣብ ንኡስ ዞባ ጋላ ነፍሒ ሲስተር ኣለማሽ መስፍን ብወገና፣ ኣብ መደበር ጥዕና ሕምብርቲ ነፍሰ ጾራትን መወለዳንን ዝወሃብ ኣገልግሎት ኣብ ምንካይ ሞት ኣደን ዕሸልን ዓቢ ኣስተዋጽኦ ከም ዘለዎ ኣረዲኣ። ተሓጋጋዚት ነርስ መንእሰይ ዮዲት ተወልደ ብርሃን ኣብ ዝሃበቶ ሓበሬታ፣ ሳላ ተዋዲዱ ዘሎ ኣገልግሎታትን ዝካየድ ጎስጓሳትን 70 ሚእታዊት ነፍሰ ጾራት ኣብ መደበር ጥዕና ከም ዝገላገላ፣ እዚ ድማ ዓቢ ዓወት ከም ዝኾነ ገሊጻ። ጥሪት ጥዕና እንተሃልዩ ኣፍራይነተን ንኽዓቢ ኣብ መላእ ሃገር በብግዜኡ ናይ ክታበት ወፍርን ጥዕናዊ ኣገልግሎትን ይወሃብ እዩ። ከም መቐጸልታ ናይዚ ኸኣ ኣብ ንኡስ ዞባ ባረንቱ ክታበት ጥሪት ተኻይዱ ኣሎ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ዓለለ ወፍሪ ከም ተኻየደ ክኢላ ምስሳን ሃብቲ እንስሳ ኣብቲ ንኡስ ዞባ መንእሰይ ዮናስ ተስፋ ጋብር ገሊጹ። እዚ ዝካየድ ዘሎ ዕላማ ኸኣ ምውጋድ ውሽጣዊ ባልዕን ጉልሓይ መሰል ናይ ጠለ በጊዕን ኮይኑ፣ ኣብ 10 ንቑጣ ኣብ ንኡስ ዞባ ባረንቱ ይካየድ ኣሎ። ከም ትሪእዎ ዘለኹም ከኣ ሎሚ ዓመት ኩሎም ሓረስቶት ተጎስጊሶም ብጽቡቕ ኣብ ቀረባ ቦታ ጥሪቶም ቀሪቦም ከም ዝኽተባ ንገብር ኣለና ማለት እዩ። በቲ ካብ 16 ክሳብ 21 ነሓሰ ዝተዋህበ ክታበት ኣብ ባረንቱ፣ ኣሸቲ፣ እጓና፣ ኮና፣ ከርካሻ፣ ታኪናባ፣ ዳሰ፣ ሻካት፣ ኩልኩን ዓናጉልን ልዕሊ 67,000 ጥሪት ከም ዝተኸትባ ተፈሊጡ። ክታበት ጥሪት ኣብቲ ከባቢ ኣብ ዓመት ክልተ ግዜ ዝወሃብ ኮይኑ፣ እዚ ሕጂ ዝተኻየደ ወፍሪ ምስቲ ኣብ 2015 ዝተኻየደ ክነጻጸር እንከሎ፣ ብ16 ሚእታዊት ዕቤት ኣመዝጊቡ ኣሎ። ጤለ በጊዕ ናይ ጉልሓይ መሰል ኣሎ። ከብቲ፣ ገመል፣ ከልቢ ከይተረፈ ጸረ ዕቡድ ከልቢ ይካየድ ኣሎ። ብሓፈሻ ኣብ ኩለን ጥሪት እዩ ዝካየድ ዘሎ እዚ ክታበት እዚ። ምስቲ እተን ከብቲ ኸኣ ኣብ ማይን ኣብቲ ምስቲ ሳዕርን ዘሎ ኣብ ቀረባ ንኽትረኽበን ብቐሊሉ ስለ ትረኽበን ኣብዚ እዋን እዚ፣ እቲ ክታበት ምቹእ ኮይኑ ረኺብናዮ ኣለና ማለት እዩ። እቲ መደብ ኣብ ወቕቲ ክራማት ምክያዱ ጥሪት ካብቲ ሰጊመናሉ ዝጸንሓ ናብ ከባቢ ዓደን ተመሊሰን ተጠቀምቲ ክኾና ዝዓለመ ምዃኑ መንእሰይ ዮናስ ሓቢሩ። ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት ይስዕብ። ኤርትራዊ ተቐዳዳማይ መርሃዊ ቅዱስ ኣብ ራብዓይ መድረኽ ውድድር ቮልታ ስጳኛ መበል 13 ተርታ ሒዙ። እዛ ኣብ መወዳእታ 10 ኪሎ ሜትር ተሪር ዓቐብ ዝሓኾረት መድረኽ ብውህሉል ግዜ ንዝወዳደሩ ተቐዳደምቲ ከይተረፈ ዝበደሀት ኣብ ርእሲ ምንባራ፣ ተቐዳደምቲ ብዝተፈላለየ ሰዓታት ፋሕ ኢሎም እዮም ሕንጻጽ ክረግጹ ተራእዮም። ፈረንሳዊ ሊልያን ካልማነ ካብ ክለብ ዳይረክት ኤነርጂ ን163.5 ኪሎ ሜትር ብ4 ሰዓትን 5 ደቂቕን 19 ካልኢትን ንበይኑ ክዕወተሉ እንከሎ፣ መርሃዊ ቅዱስ ካብዚ ተዓዋቲ መድረኽ ብ49 ካልኢት ጥራይ ድሒሩ ንጉጅለ በዓል ፍሩም፣ ኩንታና፣ ኮንታዶር ብ1 ደቂቕን 15 ካልኢትን በሊጹ መበል 13 ተርታ ብምሓዝ ደሚቑ። እዚ ውጽኢት ንመርሃዊ ኣብ ውህሉል ግዜ ካብ መበል 57 ተርታ ናብ መበል 23 ደረጃ ኣሕኲርዎ ኣሎ። በዚ መሰረት ካብቲ ቀያሕ ማልያ ለቢሱ ነዚ ውድድር ዝመርሖ ዘሎ ኮሎምቢያዊ ተቐዳዳማይ ኣታፑማ